ሰላም ክቡራት ተኸታተልቲ፣ እንቋዕ ብደሓን ናብ መደብና መጻኹም። ናይ ሎሚ መዓልቲ ኣርእስትና ኣብዚ እዋናዊ ዛዕባ ዘተኮረ እዩ ክኸውን። መጀመርታ እዚ ኣብ ሶሻል ሚድያ ብብዝሒ ሰብ ዝዛረበሉ ዘሎ ባልታዛር ዝተባህለ ናይ ሚኒስተር ናይ ሴኩሪቲ፣ ላዕለዋይ ሴኩሪቲ ማለት እዩ፣ ናይ ጸጥታ ዝነበረ ኣብ ጊኒ ምስ ልዕሊ 400 ደቂ ኣንስትዮ ደቂሱ፣ and then እቲ ቪድዮ ከዓ ሪኮርድ ገይርዎ። 400 ልዕሊኡ እዩ ደቂሱ፣ ግን 400 እቲ ብናይ ኮራፕሽን ተኸሲሱ ኣብ ገዝኡ ምስ ኣተዉ፣ ምስ ፈተሽዎ ልዕሊ 400 ቪድዮ እዮም ረኺቦም። ሕጂ 400 ቪድዮ ረኺቦም ክበሃል ከሎ እተን ደቂ ኣንስትዮ ኣንስቲ ሓለፍቲ፣ ደቂ ጓል ፕረዚደንት ነይራ፣ ፕራይም ሚኒስተራት፣ ሚኒስተራት፣ ኣብ ላዕለዋይ ጽፍሒ ሓላፍነት ዝነበረን እየን ነይረን። ፍርቀን ምርዓዋት፣ ፍርቀን ከዓ ኖርማል እየን ነይረን። ሕጂ እዚ ሰብ እዚ ምሰን ከም ዝጠቀሰ ርኢኹም ኣለኹም። እቲ ቪድዮ ኣብዛ ክዝርግሖን እየ። ግን እቲ ጸገም እንታይ ነይሩ? ምስ ተሓተተ ዝበሎ ሲ፣ ንምንታይ ኢሎም ምስ ሓተትዎ ዝሃቦ መልሲ ነይሩ። ንምንታይ ንስኻስ ከምዚ ጌርካ ምስ 400 ደቂ ኣንስትዮ እሞ ከዓ ሪኮርድ ጌርካዮ? ሕጂ ሪኮርድ ተዘይገብሩ ነይሩ ምስጢር ገይሩ ምወፀ፣ እቲ ነገርስ ኣይምተፈልጥን ዘለኣለም። መን እዩ ክፈልጥ? ምስጢር እዩ ነይሩ። ቪድዮ ብገፁ ዝተረኸበ እዩ እዚ ኩሉ ተዘርጊሑ ዘሎ። ሕጂ ምስ ተሓተተ እንታይ ኢሉ ተዛሪቡ? ንዓይ ከም በደለኛ ኣይትረኣዩኒ። ዘገደድክዋ ጓል ኣንስተይቲ የላን። ኣነ ኣብዚ ዝሰርሐክዎ ኣገዲደ ድቀስኩ ጓል ኣንስተይቲ ዝበሃል የላን። እቶም ሰብኡት ግዳ ከይዶም ነንስቶም ቴክ ኬር ዘይገብሩ፣ ነንስቲ ማሲ ንሰበይቶም ቴክ ኬር ዘይገብሩ። ሕጂ ብዙሓት ደቂ ጊኒ ሶሻል ሚድያ ኣክቲቪስት ከዓ ወፂአን ይዛረባ ኣለዋ ብዛዕባ እዚ ጉዳይ። ማሲ ብሓንቲ ዓይኒ ንሪኦ ኣለና፣ እዚ ሰብኣይ እዚ ገበነኛ ኢልና ንሪኦ ኣለና። ግን እስኪ ንስማዕ እሞ፣ እንታይ ዝበሃል ዶ ናይ ብሓቂ ኢለንሲ ኣናላይዝ ክገብርኦ ወይ ከጽንዖ ይፍትና ኣለዋ እሞ ገለ ካብቲ ርእይቶታት ከስምዓኩም እየ። እዚኣ እታ ቀዳመይቲ እዋናዊት ጉዳይ ሒዘያ ምፅእ ዘለኹ እያ። ካልኣይቲ ጉዳይ ከዓ ናይ ዶናልድ ትራምፕ ኣብ US ከም መበል 47 ፕሬዚደንት ኮይኑ ምምራፁ እንታይ ዓይነት ጽልዋ እዩ ከምፅእ? ብዙሓት ሃገራት እውን ናይ እንቋዕ ኣብቅዓካ ዝብል ናይ ኮንግራቹሌሽን መልእኽቲ ይሰዳ ኣለዋ። ከምኡውን ካናዳ እውን ንኣሜሪካ ናይ እንቋዕ ኣብቅዓካ ዝብል መልእኽቲ ሰይዳ ኣላ። ፒየር ፖሊየቭ ናይ ኮንሰርቫቲቭ ተቃወምቲ ናይ ካናዳ ማለት እዩ ዝሃቦ መግለፂ ኣሎ ብዛዕባ እዚ ንሓድሽ ፕሬዚደንት፣ ከምኡውን ከመይ ምዕባለታት ክመፅእ እዩ። ከምኡውን ኣብ ሳልሳይ መደብ መስሓቅ ኢለ ዘዳለኹዋ ኣላ ሓንቲ ሕፅር ዝበለት ክሊፕ፣ ንዓ እውን ክረኣየና። ብድሕሪኡ መልእኽቲ ኣብ ሶሻል ሚድያ ካብ ዝካየድ ዘሎ እዋናዊ ጉዳይ ዝብል እዩ ክኸውን። ሰናይ ምክትታል። ሕራይ፣ እዛ ትሪእዋ ዘለኹም ጓል ኣብ ሶሻል ሚድያ ትነጥፍ ኮይና ኣብዚ ሰዓት እዚ ብዛዕባ እዚ ዘጋጥም ዘሎ ዝሃበቶ ርእይቶ እዩ። ኣብ ጊኒ ቢሳው ሲ፣ እዛ ጊኒ ትበሃል ዘላ፣ እዛ፣ ይቕሬታ ግበሩለይ፣ እዛ ኢኳቶሪያል ጊኒ ትበሃል ዘላ ሃገር በዚ ስካንዳል እዚ ኣብ ዓለም ሙሉእ እያ ዝዝረበላ ዘሎ ሃገር እያ። ብዛዕባ እዚ ንከታተል። This man said he did not commit any crime. He did not force any of those women. Yes, majority of them are married, but he did not force any of them. That men should go and take care of their wives. That እንታይ ትብለና ዘላ እዚ ባልታዛር ዝተባህለ ምስ ተሓተተ፣ ወላ ሓንቲ ገበን ኣይፈጸምኩም ኣነ፣ እንታይ ገበን ፈጺመ? እዘን ኣንስቲ እዚአን ብወለንተአን እየን ምሳይ ደቂሰን፣ ስለዚ ገበን ኣይፈጸምኩን እዩ ዝብል ዘሎ። ስለዚ እዛ ጓል እዚኣ ብዛዕባኡ እያ ትዛረብ ዘላ፣ ጽንና ንስማዓያ። Why he did what he did on a video circulating on TikTok. This man said he did not commit any crime. He did not force any of those women. Yes, majority of them are married, but he did not force any of them. That men should go and take care of their wives. That majority of men are not romantic. Majority of men ignore their wives' emotions. That my people, መብዛሕትአን ደቂ ኣንስትዮ ስምዒታተን ኣቓልቦ ኣይንህበን ኣለና እቶም ደቂ ተባዕትዮ። ስለዚ እዚ ሰብኣይ እዚ ኣይበደለን፣ ከምኡ እዩ ኢሉ እያ ትብል ዘላ። ብሓፂሩ ንሱ ዝበሎ እያ ትገልፅ ዘላ። ገና ትጅምር እያ ዘላ። ገሌኹም ገለ ክስምዓኩም ስለ ዝኽእል ጽን ኢልኩም ስምዑ። ማለት እዚ ንኣፍልጦ ክኸውን እምበር ብሕማቕ ነገር ኣይትርኣይዎ። መምሃሪ ክኸውን ኢና ነምፅኦ ዘለና። There is trouble in the land. One man from Equatorial Guinea is said to have excess workout video with more than 400 women recorded in a tape laying somewhere in his house. This man, a very influential man from Equatorial Guinea, like I said, working against corruption, yet was found wanting for corruption. And when the authorities got into his house to search during their investigations, they found out that he had about 400 tapes. ስለዚ ብኸመይ እዮም ነዚ ቪድዮ ክረኽቦ ክኢሎም ዝብል ሕቶ፣ መጀመርታ ንዕኡ ንሱ ናይ ሚኒስተር ናይ ሚኒስተር ኣይኮነ ናይ ሓላፍነት ኣለዎ ናይ ፀረ ኮራፕሽን ማለት እዩ። ፀረ ኮራፕሽን ዓብይ ሓላፍነት ዘለዎ እዩ ነይሩ። ኣብ ሰዓት እዚ ንዕኡ ብኮራፕሽን ተዝኸሰስዎ ኣብ ገዝኡ ከይዶም ጭብጢ ንምሓዝ ክፍትሹ ምስ ከዱ ልዕሊ 400 ቪድዮ ረኺቦም። 400 ቪድዮ ምስ ረኣዩ ምስ ፈተሽዎ ኣብ ውሽጡ እንታይ ኣሎ ደሰንብድን ደሳሕክሕን ኮይኑ እዮም ረኺቦሞ። ከይገርመኩም ከዓስ ኣብ ሚድያ ተዘርጊሑ ኣሎ ዝኩሉ ቪድዮታት ኦንላይን ሰርች ጌርኩም ክትረኽብዎ ትኽእሉ ኢኹም። ግን ሰርች ትግበሩ። Different women. Different women. And amongst these women, the president of Equatorial Guinea's sister is among. So many of his colleagues among. His brother's wife among. እቲ ዝገርመኩም እንታይ እዩ? ሓፍቲ ሰይቲ ፕሬዚደንት ኣላ፣ ሰይቲ ሓዉ ኣላ፣ ኩላተን ኣብ ላዕለዋይ ጽፍሒ ሓላፍነት ዘለዋ ደቂ ኣንስትዮ፣ ስእሊ ምጽአ ከርእየኩም እየ ኣብዚ፣ ምስኡ ተሳኢለን ዝነበራ፣ ከምዚ ምሽ ናይ ሚኒስተራት ይሰኣሉ እዮም ገለ ኣብኡ ዝነበራ ዳርጋ ኩላተን ኣብቲ ስእሊ ዝነበራ። In fact, they said even a pregnant wife of somebody is among. And it will shock you that this man is a family man with six beautiful children. His wife is fine. He himself is fine. I heard that his particular, the one that he uses to, that one too is also fine. My beautiful people. ሕጂ ክንዘራረብ ኣለና ህዝቢ ንዑ መስ ክንሰማማዕ እንታይ እዩ ድኸውን ደሎ እንዳ ትብል ዘላ። እዚ ሰብ እዚ ሽዱሽተ ቆልዑ ኣለዎ። ንሱን ሰበይቱን ጽቡቅ ዝኾነ ሓዳር እዩ ነይርዎ። ግን ከምዚ ከጋጥም ከሎስ እንታይ እዩ ድኸውን ደሎ? እስከ ንተኣከብ፣ እስከ ንዘራረብ። Come, let me give you guys gist. The gist here is not that this man was trying to be PDD of Equatorial Guinea. Final version, of course. The gist here is the fact that when this man was asked why he did what he did on a video circulating on TikTok, this man said he did not commit any crime. He did not force any of those women. Yes, majority of them are married, but he did not force any of them. That men should go and take care of their wives. That majority of men are not romantic. Majority of men ignore their wives' emotions. That he just comes in, he is very, you know, sensitive with them, takes good care of them, and of course, they want freaky, freaky. He gives it to them. So ምስ ተሓተተ እንታይ ኣጋጢሙ ምስ ተባሃለ ንምንታይ ከምኡ ጌርካ ምስ ተበለ ኣነ ገበነኛ ኣይኮንኩን፣ ገበን ኣይፈጸምኩን። እወ ልክዕ ኣለኹም። ገለገሊአን ምርዕዋት እየን፣ ገለገሊአን ከዓ ሲንግል እየን። ግን መብዛሕትኹም ደቂ ተባዕትዮ ሮማንቲክ ኣይኮን ወይ ንፍቕሪ ኣይትኽእልዎን ኢኹም፣ ኣይትፈልጥዎን ኢኹም፣ ሰንስቲቭ ኣይኮንኩን። እቲ ስምዒታት ደቂ ኣንስትዮ ክርድኡ ወይ ክትገልፅዎ ስለ ዘይትኽእሉ፣ ኣነ ክድቅስ ከለኹ ምሰን ገበን ኣይፈጸምኩን ድብል። And those women are adult. That if people go to watch those movies that he made, none of those women were forced to do what they did with him. So please, they should not come for him. Men should go home and take responsibility. ሕጂ እቲ ቪድዮ እንተ ደኣ ሪኢኹሞ፣ ክትሪእዎ ኣነ ይዕድመኩም እየ። ግን እንተ ደኣ ሪኢኹሞ፣ እዘን ደቂ ኣንስትዮ እዚአን I hope they are men. ዝገደደን የለን። ወላ ሓንቲ ተገዲደን እቲ ቪድዮ ይሰርሐኦን። ባዕለን ብወለንተአን ደስ እናበለን እየን ሰሪሐንኦ። ስለዚ ብኸመይ ኢኹም ክትከስዎ ትኽእሉ ነዚ ሰብ እዚ? ንስኻትኩም ግን እቶም ነቲ ሰበይትኹም ኣብ ተሪኢኹማ፣ ሶሪ፣ እንተ ኣብዚ ክሊፕ ሪኢኹምዋ ግን ንስኻትኩም ሰበይትኹም ብኸመይ ቴክ ኬር ትገብርዋ? ማለት ክትሰምዕዋ ትኽእሉ ዲኹም ኣይትኽእሉን ዝብል ሕቶ ክለዓል ኣለዎ። ባህሊት እያ እዛ ጓል ኣንስተይቲ። ትሰምዑን ኣይትሰምዑን ርእይቶ ኣየ ዶ እምበር ኣሎ ንዓይ ከይትመፁ ርእይቶ ኣየ ድነግረኩም ዘለኹ ኣነ። And let me know. Do not ignore your wife so, because if you do, we have fine, you know, men like this. who are saying freaky, freaky stuff to your wives, and they are saying that, "Come on, take me, oh, take me." ስለዚ ደቂ ተባዕትዮ ንሰበይትኩም ኢግኖር ኣይትግበርዋ። ስቕ ሰሪሕኩም ጥራይ ኣይትእተዉ። ምክንያቱ ስቕኩም ጥራይ ኢግኖር ገይርኩሞ ንዓ ከምዚ ዓይነት ሰባት ኣለዉ። ንሰበይትኩም ከመይ ኣለኺ፣ ደሓን ዲኺ፣ ከመይ ቀኒኺ፣ ጠፊእኪ እንዳበሉ ደሃያ ዝገብሩ፣ ቀጻሊ ዝጽሕፉላ፣ ቀጻሊ ዝረኽቡዋ፣ ተጠንቀቑ ንምባል እያ ትዛረቦ ዘላ። ኣይሰማማዕን እየ፣ ግን ዘሎ እዩ ክነምጽኣልኩም ግዴታና እዩ ከም ናይ ሚድያ ሰብ ምዃነይ መንጽር። Because some of these women knew that this man was recording, yet they did not care. ማለትሲ ሪኮርድ ገብር ከም ዘሎስ ይፈልጣ ነይረን፣ ግን ሓንቲ ገደሰንን። Say, "Oh, you married women, why are you people going out? Why are you people doing this?" Because everybody is an adult. An adult knows when they are committing sin and when they are not committing sin. Sometimes situations will push some married women into things like this. Situations. I'm not justifying. I'm only saying that if you're an adult and you understand the power of neglect, there are so many married women that are single women. Now. እዚኣ እንታይ ትብል ዘላ? ብዙሓት ደቂ ኣንስትዮ ኣለዋ ኣብ ሓዳር ከለዋ ግን ሲንግል፣ በቃ ሲንግል ክብለኩም ሲ ተነፂለን ዘለዋ፣ ወላ ሓንቲ ንሽም እየን ኣብ ሓዳር ዘለዋ ግን ሓዳር ደይኮነ። ሕጂ ከምዚ ዓይነት ኣጋጣሚ ከጋጥም ከሎ እዚ ሰብ ሲ 400 ደቂ ኣንስትዮ ክበሃል ከሎ ሲ ሕሰብዎ፣ ማተማቲካሊ ካልኩሌት ጌርካ ከማን ኣይትውድኦን። እዚ ተረኽበ ቪድዮ እዩ፣ ዘይተረኽበ ከዓ ኣሎ። ሕጂ ሲ እንታይ ማለት እዩ? እቲ መልእኽቲ ክንወስድ ኣለና ካብዚ ማለት ገለ ክንመሃሮ ንኽእል እንታይ እዩ? ዝተመርዓኹም፣ ናይ ተመርዓና፣ ናይ ተመርዓኹን እንደ ክሳዕ ዝምርዖ ክትፅበዩኒ ኢኹም፣ ዝተመርዓኹም ትሓትኒ ቤን ከመይ ኢኻ ክትብሉኒ ኢኹም። ሕጂ ግን እዚ ሰብ እዚ ምስ 400 ደቂ ኣንስትዮ ክሓድር ከሎ እተን ደቂ ኣንስትዮስ እንታይ ፀገም ነይርወን? እናፈለጣ፣ ካሜራ ከም ዘሎ እናፈለጣ፣ ማለት ኣዳልትስ እየን፣ ልዕሊ ዕድመ እየን፣ ከመዛዝና ዝኽእላ እየን። ኣየናይ ሓጢኣት ኣየናዩ ቅኑዕ መንገድስ ዝፈልጣ እየን። ስለዚ እንታይ እዩ እቲ ፀገም ነይሩ? ልክዕ። So many married women that are single. And when they go to the office, a man is giving them attention. I'm not saying you should follow, because on this platform we'll be saying avoid them like plague. Because one thing can lead to another. Before you know, you're raising up your dress. Before you know, you're giving it eh, eh, oh, eh, eh. And when it leaks like it's leaking now, things may not go well. But I'm saying that the truth still remains that it's by the grace of God that some married women are keeping it together. እዚ ክብል ከለኹ ሕጂ ገለገለ ኣብ ሓዳር ዘለዋ ደቂ ኣንስትዮ ብዳርጋ ብሓይሊ እግዚኣብሄር እየን ዘለዋ እምበር ኣኹደ ክኾና ኣይደልያን እየን። በቃ ጠቕላላ ከቢድ ንክትገልፆ ትዛረብ። ድሓን መጨረሻ ገለ ክንብል ኢና። Because when they come on social media, they are seeing so much love. Be it half of it be fake, but then again, it reminds them of their lack at home. ፀገም እቲ ኣብ ሶሻል ሚድያ ምስ ወፃ እዚ ቪድዮታት ወይ ፍቑራት ክሪኣ ከለዋ ወይ ፍቑራት ክዕዘባ ከለዋ፣ ዋላ ሓንቲ ሰበይቲ ጓል 20 ኮይና ወይ ጓል 50 ኮይና is the same ክብለኩም፣ እቲ feeling the same እዩ። እቲ ስምዒታት ኣብ still she's a girl ምሻሎ። So ከምኡ እያ ትብላ እዚኣ። ኣብ ሶሻል ሚድያ መፅአን ክሪኣ ከለዋ ፍቑራት ተዓዚበን ኣቲ ፍላወር ከምፅኣላ ከሎ እስኻ ከዓ ፍላወር ሒዝካ ደይ ትመፅእ፣ እቲ ማለት ሰሪሕካ ትመፅእ ሬስፖንሲቢሊቲ ይርዳእኒ፣ ድኻም ኣሎ፣ ኩሉ ኣሎ። ግን እዚኣ ሲ again still ሕማቕ ገይሩ እያ ትብል ዘላ፣ ግን ኒግሌክት ይገብረን ከም ዘሎ ንኸተረዲኣ ሓደ ነጥቢ ንኸተምፅኣ ትዛረብ ዘላ። Their husbands are having small side chicks around. And I'm sure that if tables were turned and it was a woman doing this to several men, and these videos leak, they see married men there who are also leaving their wives at home and coming to knack in an office like this, people will not judge the man. They'll say, "It's a man now. A man is allowed to cheat. A man can do." But now that it's a woman, I see people saying plenty things. Some of these women have not been touched in their marriages. Some of them. ሕጂ ሰብኣይ ስለ ዝኾነ ኢኹም ነተን ኣንስቲ ሲ ከም ገበነኛታት ጌርኩም ትዛረቡ ኣለኹም እምበር፣ ሓንቲ ሰበይቲ ተትኾን ነይራ ሲ እንታይ ምበልኩም? ማሲ ሰብኣይ ቺት ተገይሩ ሰብኣይ ድሞ እንታይ እሞ ክገብር ደኣ ናይ ሰብኣይ ነገር እዩ ምበልኩም። ጓል ኣንስቲ ስለ ዝኾና ንዐን ግን በቃ ብሕማቕ ዓይኒ ትሪኦን ኣለኹም። ሕጂ ከተረድእ እንድያ ትፍትን ዘላ። እንታይ እያ ትብል ዘላ እዛ ጓል ግን? Of course, we have the ones that are jaja, who just wants to give here, give here, give here, and they are looking for freaky, freaky, and their husbands probably don't know how to do freaky things at home. So they come to the office and meet people like these ones and want to do whatever. But the case is, this man has gone viral for this story that I'm telling you guys. And it is sad because I don't want to be the wife to this man. Why am I saying so? Because his wife has six children all under 12 years. It means this man is really was back to back inside of his wife every time she's pregnant. And she's a fine woman. It's not like she let herself go because after six children, she still looks very presentable. But this ብዛዕባ ጽባቐ ሰበይቲ እያ ትዛረብ ዘላ ማለት ዋላ ሽዱሽተ ቆልዑ ሃለዋ ኣነ ክኸውን ትብል ዘላ ኣነ ክኸውን ሰበይታ ከም ሰበይቱ ናታ ዕድላስ ብጣዕሚ የሕዝነኒ። ምክንያቱ ሽዱሽተ ቆልዑ ኣለዋ፣ ሽዱሽቲኦም ከዓ ትሕቲ 12 ዓመት እዩ ዝዕድሚኦም። ስለዚ በቃ ቀጥታ ሓደ ትወልድ መሊሳ ትጠንስ፣ ሓደ ትወልድ መሊሳ ትጠንስ፣ ሓደ ትወልድ መሊሳ ዳርጋ ባክ ቱ ባክ ነይሩ እያ ትብል ዘላ። Man in those videos, like I heard, because I've not watched it, is said to have been doing these things with these women, recording it without wearing protection. So without protection, you're telling me that this woman probably may have caught something. Why is this man doing it with different women? Does he have something that he too is sharing? Talking about diseases. So it is worrisome to know that as a wife, you too could be caught with a man like this who goes out and is doing all of these things. We don't know how many of such men are out here who have this kind of fantasies, who are out here doing these things. We don't know how many they are. So it is worrisome. On a flip side, let me also tell you that one of the women ብጣዕሚ እዩ ዘሕዝን ከምዚ፣ ምክንያቱ ለኪምዋ እውን ክኾን ይኽእል እዩ ወይ ዝተፈላለየ ሕማም ኣምፂእላ ክኸውን እያ ትብል ዘላ። ብጣዕሚ እዩ ዘሕዝን። caught on the tape with this man has unalived herself because she could not take the embarrassment, because she too is a married woman, has a family, a business woman who is known to be influential, and being caught in a tape like that, she could not handle it and she unalived herself. So my question እዚኣ እትሪእዋ ዘለኹም ሰበይቲ ኣብ ሰዓት እዚ ብሂወት የላን። በዚ ዘጋጠመ እቲ ቪድዮ ሊክ ምስ ገበርዎ ምስ ዘርግሕዎ ኣብ ኢንተርነት ህብብቲ እያ ነይራ። እዚ ምስ ኣጋጠመ ዓዲ ቆልዑ ስለ ዝነበረት እዚ ምስ ኣጋጠመ ነብሳ ጥራሕ ተጥፍእ ወሲና እያ ትብል ዘላ። now comes, who leaked those videos? Who did? Because from the news, it is said that when they got to this man's house for their investigation, the corruption investigation that is ongoing, they saw those tapes in his house. The authorities picked the tape. Why would the authority put out something like that? Who did? Was it because they came through the tape and they saw the faces of people involved? Mind you, the women involved are not only from Equatorial Guinea. Some of them are from Cameroon and other places, French-speaking places. So it's a very big scandal, beautiful people. But then again, sorry to the woman that has unalived herself. My sister, this will blow up. After a month, nobody will remember this story. Why did you do that? If ብጣዕሚ እዩ ዘሕዝን ከምዚ ምግጣሙ። እዚ ሕማቕ ምስ ኣጋጠመ ከዓ እዛ ጓል ኣንስተይቲ እዚኣ ሂወታ ኣጥፊኣ ኣላ። ስለዚ ብጣዕሚ እዩ ዘሕዝን። ንምንታይ ሂወትኪ ኣጥፊእኪ እያ ትብል ዘላ? ምክንያቱ ድሕሪ ወርሒ እዚ ኣብ ዓለምና ሓቂ ትሓሽ ተዓዚብኩም ሓደ ስቶሪ ይመፅእ እሞ ሓደ ነገር የጋጥም ኣብ ቲክቶክ ሓደ እንተነውሐ ሰሙን፣ ክልተ ሰሙን፣ ድሕሪ ዝሕሰብ ሰሙን ኣሰልቻዊ እናኾነ እዩ ዝመፅእ። እቲ ሕክያ ይዝረበሉ ይስልችዎ ሰብ ሓድሽ ስቶሪ ይደሊ። ብተፈጥሮ ወዲ ሰብ በለካ ልክዓካ ይፈቱ እዩ። ምክንያቱ ሰብ ይበልዕ ሰቲ እንተ ደኣ ኣሎ ብድሕሪኡ ተወሳኺ ወረ ይፈቱ ክዛረብ ደሊ። ስለዚ እዚ ዕላል እዚ ክውድእ ነይሩ እንዲዩ። ብጣዕሚ ሕማቕ ስምዓኒ ንናታ ፋሚሊ እውን ሂወታ ምጥፍኣ፣ ሂወታ ከተጥፍኣ ኣይነበራን። ምክንያቱ እዚ ክሓልፍ እዩ በሃሊት እያ። If you're one of those people involved in this, please don't unalive yourself. Just go and wait. It will blow over. Who hasn't sinned should come out and cast the first stone. Beautiful people, let me know what you think about this story that I brought to you, because it's what is trending right now. And quite frankly, I am like, ሕጂ እንታይ ትብላ፣ ክቡራትን ክቡራን፣ እቲ ሓጢኣት ዘይብሉ እስኪ እምኒ ደርቢ፣ ልክዕ ከምታ መፅሓፍ ቅዱስ ዝበሎ፣ "Whoever has no sin cast the first stone." ንየሱስ ምስ ኣምፅእሉ፣ "እዚኣ ሓጢኣተኛ እያ፣ እዚኣ ሓጢኣተኛ እያ" ምስ በሎ፣ "እቲ ሓጢኣት ዘይብሉ እስኪ እምኒ ደርቢ። መን እዩ ካባና ሓጢኣት ዘይብሉ?" ስለዚ ከምኡ እያ ትብል ዘላ። ክቡራትን ክቡራንን፣ እዚ ናይ ኢኳቶሪያል ጊኒ ዘጋጠመ ስካንዳል እዩ፣ ዓለም ሙሉእ ይዛረበሉ ኣሎ፣ ከስምዓኩም ኢለ እየ። ካብ እቲ ቪድዮ ግን ኣይከምፅኦን እየ፣ ይቕሬታ ግበሩለይ፣ ባህ እውን ኣይብለንን እዩ። ገለገለ ናይ ቻነል ተኸታተልቲ እውን ንኣሽቱ ስለ ዘለዉ ኣይከምፅኦን እየ። ዝኾነ እዚ ከም ዘሎ ክትፈልጡ ኢለ እየ። ንቐፅል። ቀፂለ ኣስዒበ ዘምፅኣልኩም ከዓ ናይ ሓፍትና ሚሚ፣ ሚሚ ቲክቶከር እያ ወይ ዩቱበር እያ፣ ሜድያ ኣለዋ፣ መፅያ ትዛረበ። ኣብ እዋናዊ ጉዳያት እውን ዝተፈላለየ መልሲ ትህብ እያ። ሕጂ መልሲ ንዳህላክ ኢላ ዝሰርሓቶ ቪድዮ እዩ ክኸውን። እዚኦም ኣብ ኤድመንተን ካናዳ ዘለኹም ሰባት ትፈልጡ ኢኹም ኩሉ ግዜ ሓያልን ንፍዕትን እያ። ሕጂ ንዳህላክ መልሲ ዝሃበተሎ እዚኣ ከቕርበልኩም እየ። ቀፂለ ብድሕሪኣ ድምፃ ግን እታ ናይ ካናዳ ዝበልኩም ጉዳይ ከምፃ እየ። ቀዲምና ግን እዚኣ ንከታተል እሞ ብድሕሪኡ ናብ እታ ናይ ካናዳ ከምፃ እየ። እዚኣ 10 ደቂቃ እንተ ደኣ ናይ ካናዳ ጥራይ ክትሰምዑ ደሊኹምኩም 10 ደቂቃ ንቕድሚት እንተ ደኣ ሓሊፍኩማ እታ ናይ ካናዳ ቪድዮ ክትርእይዋ ኢኹም። ንከታተል። እቲ ንኻልኣይ ግዜ ዝምለስ ዘለኹ ንምንታይ እየ? ናይዚ ሞት ስለ ዝቐድም ኣቐዲመ ነታ ሞት ሰሪሐ ነይረ። ሕጂ ከኣ እዚኣ ዝሰርሓ ዘለኹ ብቐጥታ ንዳህላክ እያ ትኸይድ እዚኣ። እዚኣ ዳህላክ፣ ሶሪ፣ መጀመርያ ኣብ ዕላማኺ ሓያል ሰብ ምዃንኪ ክነግረኪ እፈቱ። ካልኣይ፣ ንምንታይ እየ ከምኡ ዝገብር ዘለኹ? እዚ መልሲ እዚ ንዓኺ ክምልሰልኪ ኢለ ዘገደደኒ ብምንታይ መሲልኪ? ኣነ ኣብ ካትዐሉ ዝጀመርኩ ሰዓት፣ ኣነ ኦልሞስት ዓመትን ገለን ይገብር ኣንፈሎ ካብ ዝነግረኪ። ግን ነዚ ኣብቲ ከባቢ ደሎ ኣነ ንዓይ ብይቕረባን ይርሓቓ ብዘይገድስ ጠጠው ኢለን ዝካትዓልኪ ኣዋልድ ኣጥሪኺ ኣለኺ። ብዝኾነ ንምንታይ ግን በቲ ክትኸድዮ ዘለኺ መንገዲ ኣይተረድኣንን እዘን ኣዋልድ። ዳስ ዋይ ከዓ ኣነ ከዓኒ ንሓደ ሰብ ከተምልኾ ከም ዘይብልካ ኩሉ ግዜ፣ ኩሉ ግዜ ዘረባይ እሱ እዩ። ንሓደ ሰብ ከተምልኾ ዘይኮንካ ዘለካ፣ ንሓደ ሰብ ከማኻ ምዃኑ ተረዲእካ እንታይ እዩ ዝገብር ዘሎ? ንምንታይ እዩ ከምዚ ኢሉ መፂኡ ዘሎ? ንምንታይ ከ ክዛረብ ከሎ ስነ ስርዓት ዘይብሉ ደቂ ልዕሊ ሰባት? ዋላ ካሊእ ሓይሊ ተባኣሳይ ተመፆ ንምንታይ እሱ ስነ ስርዓት ገይሩ ዘይዛረብ? ኣብ ሜድያ እንድዩ ዘሎ ዝብል ኣተሓሳስባ ኣብ ናይ ሜድያ ዘሎ መንእሰይ ኣብ ምስትውዓል የለን። ከንፈር ረጒዱ፣ ኣፍንጫ ተተኪሱ፣ እዚ ስቕ ኢልካ ሕጂ ዕግሽግሽ እየ ዝብሎ። እቲ ክኸውን ዝግብኦ፣ እቲ ንጽባሕ ክጎድኦም ዝኽእል፣ እቲ ክጠቕሞም ዝኽእል ግን ኣየስተውዕሉልክን ኣለዉ ንሳቶም። ንምንታይ ተይልክኒ? ቅድሚ ሕጂ ከም ሓላይት ደቂ ኣንስትዮ ኮይንኪ መጺእኪ ነይርኪ። ኣብቲ ክትመጽሉ ዝነበርኪ ሰዓት ግን ከምዚ እንዶ በልኦም፣ ከምዚ እንዶ ግበርኦም ኢልኪ ሓይሊ ትውስኽሉ ነይርኪ። ሲምፕል ኣይኮነን እዚ። ሓሪቕኪ ነዲርኪ ክትምልሲ ከለኺ፣ ገለ ሰብ ክበኣሰኪ ከሎ፣ እቲ ኣነዳድራ ናትኪ ሲምፕል ኣይኮነን። ክልተ በጺሐ ኣለኹ። ሳልሳይ፣ ክወልዳ ከም ዘይብለን ኣዋልድ ትሕብሪ ነይርኪ። ካብ ዘይጠቕመን ይኹን ካብ ዝጠቕመን ይኹን ክወልዳ ኣለወን ከኣ እብለኪ ኣለኹ ኣነ። እስኺ ግን ክወልዳ ከም ዘይብለን፣ ዘይጠቅም ተመርዒኽን እንታይ ክገብረልክን ትብል ኣምጺኺ ነይርኪ። ካልኣይ ኣርእስቲ፣ ንምንታይ ኣወዳት እኮ ኣየድልዩኽን እዮም ዝብል ኣምጺኺ ነይርኪ። ንገለ ደይ ትከታተሉ ሰባት ኣብ ሶሻል ሚድያ ዝካየድ ይህን ብዙሕ ምዝራብ ይካየድ። ናብ ክልቲኤን ኣክቲቪስት ስለ ዝኾና፣ ማለት ክልቲኤን ብጉዳይ ህዝቢ ኣብ ሚድያ መፅአን ስለ ዝዛረባ፣ ብልክዕ ናይ ዳህላክ ዝበለቶ ኣነ ክዝክሮ ኣይክእልን እየ፣ ብዙሕ እውን ኣይሰማዕክዎን። እንተኾነ ግን እዚኣ መልሲ ስለ ዝኾነት እያ፣ ባያስድ ኣይኮነን። ጽን ኢልኩም ስምዑ፣ ኣብ መጨረሻ ሽዑ ናተይ ርእይቶ ክህብ እየ። ሶ፣ ስቕ ኢልና ንከታተል። ግን እዚ እምነት ምዃኑ ክሕብረኪ ይፈቱ። ካብ ምንታይ ተበጊስኪ ከምኡ ትብሊ እንተሊኺ፣ እዚ እምነት እዚ ናይ ቡድሂዝም ኣብ ገዛኺ ስእልታት ኣሎ። ሰለስተ ዓይነት ኣርባዕተ ዓይነት ስእሊ ከምፀልኪ ክእል እየ። የለን ኣብ ገዛይ ክትብልኒ ትኽእሊ ኢኺ። እዚ እንድሕር እምነትኪ ኮይኑ ንምንታይ ኣሚንኪ ኣነ ኣይብለክን። ኣነ ብዛዕባ ዝኾነ ነገር ቅድሚ ሕጂ ተዛሪበ ኣይፈልጥን። ምኽንያቱ እቲ መንእሰይ ኦልሬዲ ከምዚ ጌርኪ ስለ ዝሓዝክዮ፣ ኣነ ኸዓ ግዜ ክህልወኒ ኣለዎ ንዕኡታት ክቃለስ፣ ግዜ ከምኡ ዓይነት ግዜ ከምዚ ናትኪ የብለይን ኣጋጣሚ ንሶሻል ሜድያ ዝኸውን። ግን ንስኺ እዚ ኣምልኾ እዩ፣ ስቕ ኢልኪ ኣይኮንክን ኣምጺኽዮ። ዮጋ እዩ፣ ዮኒ ኤግ ዮጋ እዩ ኢልኪ ባዕልኺ ተዛሪብኪ ነይርኪ። ሰሚዐያ ነይረ ቁራጽ ቪድዮኺ። እዚኣ ብዛዕባ እቲ ኣእማን ገለ መለ እምኒ ዶ እምኒ ተሰኪምኩም ኪዱ፣ ብዛዕባ እምኒ ክንዛረብ እና ሎሚ ምሸት ግን ብዛዕባ እዩ ድኾን ዘሎ እቲ፣ what do you call it? Something stones፣ ገለ ስቶንስ ገለ እዩ ዝበሃል። ኣክቹዋሊ ኣይረኣኽዎን እቲ ሲቹዌሽን፣ ግን ዶክተር ሻሮን ክትዛረበሉ እቲ ኣርእስቲ ታምኔል ኣንቢበ ግን ብዙሕ ኣይተኸታተልክዎን፣ 'cause I don't think ንዓይ ድምልከተኒ ኢለ፣ that's why ከዓ ደየምጻኽዎ እቲ ኣርእስቲ ክድህስሶን ክፈትሖን ኣይከኣልኩን። I don't think ንዓይ ድምልከተኒ ስለ ዝኾነ ኢለ፣ ካልኦት ቻነላት ግን ዘምጽኡ ስለ ዘለዉ፣ ኣነ ነዚኣ መልሲ ጥራይ ክከታተላ ወይ ንዓኹም ክቕርበልኩም ወሲነ ዘለኹ። ዮኒ ኤግ ዮጋ ካብ ስቴፕ ኣለዎ። እዚ ዮኒ ኤግ ከዓኒ እዚ እንታይ ማለት እዩ ዝሕግዘን? እዚ ክኣትወካ ከሎ፣ እዚ ናብ ማህፀን ጓል ኣንስተይቲ እንድሕር ዝኣቱ ኮይኑ፣ እዚ ማለት ኦልሬዲ ሰብኣይ ከይከዳ ከለዋ ይውድኣ ኣለዋ ማለት እዩ። ተረዲእክኒ ዶ? እዚ እሱ እዩ ትርጉሙ። እዚ እንድሕር ሓሶት ኮይኑ ኣብ ዩቱብ ከይድኩም ረእይዎ። እቲ ዓይነት ስፖርት ዶክተር ሻሮን ምስ ተዛረበቶ፣ ዶክተር ሻሮን እዚ ዓይነት ዮኒ ኤግ ንሕብረተሰብና ከም ዘይጠቅም፣ ነዘን ኣዋልድ ክጎድአን ምዃኑ ደኣላ ተዛሪባ እምበር፣ ካብ ምንታይ መፂኡ፣ ብምንታይ መፂኡ ኣይተዛረበትን። ዋይ ንዓ ኣመልከት ኣይደለየትን ትኸውን፣ ኣብ ከምኡታት ክትኣቱ ኣይደለየትን ትኸውን። እዚ ግን ኣነ ስለ ቅድም ዝከታተለኪ ዝነበርኩ፣ እዚ ንዓይ ብሬንዎሽ ክትገብርኒ ከም ትኽእሊ ስለ ዝኣመንኩ ቀደም እየ ገዲፈኪ። ንዓኺ ጥራሕ ዘይኮንኩ ንብዙሓት ንኽጻረሩ ዝኽእሉ ንዓይ የድክሙኒ እዮም ንዝበልክዎም ሓንጎለይ ኣቐዲመ እየ እግረይ ዝስሕብ። I see. Okay, so እታ ነጥቢ እንታይ እያ? ኦኬ፣ እታ ነጥቢ እንታይ ሕጂ ክቡራትን ክቡራን ተኸታተልቲ ናይዚ መደብ፣ ማለት ነገራት ሲ ባዕልኹም ኣመዛዚንኩም ሪሰርች ጌርኩም እተውዎ ወይ ፍለጥዎ እሞ ደሓር ከተመዛዝኑ። ኣየናይ ሓቁ፣ ኣየናዩ ቅኑዕ፣ ኣየናይ ንዓኻ ደዋጻካ ነብስኻ ባዕልኻ ጥራሕካ ትፈልጥ። ስለዚ ሪሰርች ምግባር ወሳኒ እዩ። ንዓኹም ዘዋጻኩም ባዕልኹም ትፈልጥዋ። እዚኣ ኣብዚኣ ጠው ከብላ እየ። ብዛዕባ ካናዳ ዘሎ እዋናዊ ጉዳይ ከምጽኣልኩም እየ። ሕራይ ቀጺለ ዘምጽኣልኩም ከኣ ኣብ ካናዳ ዝካየድ ዘሎ ማለት እዩ። ኣብ ብራምፕተን ኦንታርዮ ማለት እዩ ዘጋጠመ እዩ። እዚ ከኣ እቶም ናይ ህንዳውያን ኣብ ቴምፕል ናቶም ዝካየድ ዝነበረ ፈስቲቫል ነይሩ ብዚ ቀረባ እዋን። ሕጂ ዕግርግር ፈጢሮም ኣብ መንጎቶም ሲክን ካሊስታኒ ዝበሃሉን። ስለዚ በዚ ከኣ መዓት ዕግርግር ተፈጢሩ። ብዙሓት ፖላይስ መጺኦም ነቲ ነገራት ከረጋግእዎ ፈቲኖም ማለት እዩ። እንተኾነ እቲ ዕግርግር ኣዝዩ ካብ ቁጽር ወጻኢ እዩ ኮይኑ፣ እቲ ፈስቲቫል ዓይነት እዮም ገይሮም። ገለ ካብቲ ዘሕዝን ነገራት ከኣ ብማይክሮፎን ወጺኦም ናይ ህንዲ ፖሊስ መጺኹም ንዕሚ ኣፍርስዎ እዚ ገለ እንዳበሉ ኣዝዩ ዘጨንቕ ዓይነት ዘረባታት እዮም ክዛረቡ ተራእዮም። በዚ ከኣ ካናዳውያን ቁጥዕንኦም ኣብ ሶሻል ሚድያ ከርእዩ እዮም ተራእዮም። ዘይሰማዕኩምዎ ስለ ዘለኹም እዚኣ ቪድዮ ኣቕሪበልኩም ኣለኹ። ሰላም ምክትታል። The Indian guy who's on the mic and he's asking the Indian army to come storm the Sikh temples in Canada. Oh, you haven't watched this? Come here to Canada and storm those fucking temples. ብጣዕሚ እዩ ዝገርም። ካናዳ መጺኹም ሲ እዚ ቴምፕል እዚ ኣጥፍእዎ፣ ሓማሽሽዎ እዩ ድብል ዘሎ። The Indian Army must come to Canada and must storm the Khalistan Sikh temples. ሕጂ እቲ ካሊስታን ሲክ ቴምፕል ዝበሃል ናይ ህንዳውያን ቴምፕል እዩ። ዳርጋ ናቶም ቤተክርስትያን ዝዓይነቱ ማለት እዩ። ሕጂ ዓዲ መሰል እዩ፣ እዚ ዓዲ ሓንቲ ነገር ክንፈልጦ ዘለና፣ ሽሕ ግዜ ዋላ ምስቲ እምነት ኣይንሰማማዕ፣ ግን መሰሎም እዩ። ከምዚ ገይሮም ክዛረቡ፣ ጸረ ንሓደ ህዝቢ ኣጥፍኣዮም ክትብል ግን በምንም ተኣምር ቅቡል ኣይኮነን። እቲ ዘገርም ነገር ከኣ መዓት ዕግርግር እዩ ተፈጢሩ፣ መዓት ፖሊስ እዮም መጺኦም፣ ኣብ ሶሻል ሚድያ መዓት እዩ ዝዝረብ ዘሎ ብዛዕባ እዚ ጉዳይ ማለት እዩ፣ ብፍላይ ኣብ ኦንቴርዮ። ምስዚ ሓድሽ ዝወፀ መንግስቲ ካናዳ ኣውፅዎ ዘሎ ንኢንተርናሽናል ስቱደንትስ ንዓዶም ይመለሱ፣ በቃ ኣይንቕበልን ኢና ወይ ዝተሓተ ፐርሰንቴጅ ኢና ንቕበል ዝብል ከኣ መሊሱ እዩ ዘነሃህሮ ዘሎ። ምክንያቱ ብብዝሒ በዓል ብራምፕተን ሕጂ ዳርጋ ህንዳውያን መሊኦማ፣ ፑንጃቢ እዮም መሊኦማ። ካብቲ ባስ ድራይቨር ጀሚርካ ክሳብ ዝለዓለ ዶክተር ዋላ እቲ ሜየር ዋላ ገለ ንሶም እዮም ዝቆጻጸርዎ። ስለዚ ብጣዕሚ ከምዚ ዓይነት ከጋጥም ከሎ ሕጂ እልከም እቲ ህዝቢ እቲ ካልእ እቲ ሰላም ገይሩ ናብርኡ ከመሓይሽ ዝፍትን እልከም ከምኡ እዩ ዝኸውን ዘሎ። ንከታተል እንታይ ይብል ኣሎ እዚ። And gurdwaras and what made MP of Brampton. እዚ ኸኣ ኣብቲ ሜምበር ኦፍ ፓርላመንት ማለት ኣባል ናይ ፓርላመንት ወፂኣ ዝሃበቶ ብዛዕባ እዚ ጉዳይ ንከታተል። And said something else. Watch this. This week I celebrated the Festival of Lights in my riding by going to local mandirs and gurdwaras. And what made Diwali even more special was that the Prime Minister dropped by to celebrate with Bramptonians. Today we'll continue the grand celebration on the Hill, hosted by the Liberal Caucus, with many in attendance from across the country. This celebration on the Hill is a testament to our commitment to inclusivity and respect for all communities. Did you guys see inclusivity and respect for all communities in that first? እቲ ዝነበረ ፈስቲቫል ንኹሉ ብሓደ ዝእክብን ንፍቕሪ ዝገልጽን ምዃኑ ኢና ርኢና እያ ትብል ዘላ። ግን ናይ ብሓቂ ፍቕሪ ዝገልጽ ኢና ርኢና ወይስ ዕግርግር ኢና ርኢና? መቸም ፖለቲካ ከምኡ እዩ። እቲ ብዓይንኻ እትርእዮ ካልእ፣ እቲ ብኣፎም ዝብልዎ ካልእ እዩ። ብዝኾነ እቲ ፍርዲ ንዓኹም ገዲፈ ቀጺለ ዘምጽኣልኩም ዜና ኣሎ። እዚ ኣብ ላስ ቬጋስ ኣሜሪካ ዘጋጠመ ኮይኑ ኣርባዕተ ፋሚሊ ማለት እዩ። ብሓዊ ህይወቶም ከም ዝሓለፈ እዩ ዝግለጽ ዘሎ። ኣብ ዜና እኳ ተቓሊሖም ዝኾኑ ገለገለ ሰባት ግን ዘይረኣኹም ስለ ዘለኹም ከምጽኦ ኢለ እየ። ብምንታይ ከም ተጀመረ እቲ ሓዊ ኣይንፈልጥን ኢና፣ ግን ብጣዕሚ ዘሕዝን ሓበሻ እዮም እቶም ፋሚሊ ብሓንሳእ ህይወቶም ከም ዝሓለፈ እዮም ዝገልጹ ዘለዉ። Fire where four people were killed early yesterday morning. Good evening, everyone. Glad you're with us tonight. I'm Jim Snyder. Agents with the ATF are assisting Clark County in determining the cause of this blaze. News 3's Denise Rosh brings us the latest. We got the bad, bad, bad. Tuquabo Woldegabriel knows it's a question that may never be answered. We lost, and the two kids, we lost of them four life in one time. How an ኣርባዕተ ትንፋስ ብሓንቲ መዓልቲ ኢና ህይወቶም ስኢና። ብጣዕሚ እዩ ዘሕዝን፣ ብጣዕሚ እዩ ዘሕዝን ክብል እዩ ዝገልጾ ዘሎ። Never be answered. We lost, and the two kids, we lost of them four life in one time. How an early morning house fire could lead to such misery. Four of his family members killed, two others injured on Thursday. We never seen like that, but we got it. What can we do? God gave us this chance. So I am sorry what's happened. ብጣዕሚ እዩ ዘሕዝን፣ ናይ እግዚኣብሔር ፍቓድ እዩ እዮም ዝብሉ ዘለዉ። ዝኾነ እዚ ብኸመይ ከም ዘጋጠመ ንምፍላጥ መጽናዕቲ ከድልየና እዩ። ክሳዕ ጽጹይ ሓበሬታ ዝወጽእ እቲ ምኽንያት ነቲ ሓዊ ዝጀመሮ እንታይ ምዃኑ ንምፍላጥ እዮም ዝብሉ ዘለዉ። ቀጺልና ሒዝናዮ መጺና ዘለና ናይ ዶናልድ ትራምፕ ፕረዚደንት ተመሪጹ ዓዲ እንታይ እያ ትብል ዘላ ኢና ክንብል። ብመጀመርታ ቭላድሚር ፑቲን እንቋዕ ብደሓን ናብ ቦታኻ ተመለስካ እዩ ዝብሎ ዘሎ። ኣይኮነን፣ ኣይኮነን ኢልዎ። ቭላድሚር ፑቲን ኮንግራቹሌሽን ወይ እንቋዕ ሓጎሰካ ክብል እዩ መልእኽቱ ሰዲዱ። ብዙሓት ካብ ብዛዕባ እዚ ይዛረቡ ኣለዉ። ኣብ ሶሻል ሜድያ እውን መብዛሕትኡ ሰብ እንታይ ዝብል ዘሎ፣ ኦኬ፣ ሕጂ በቃ ሰላም ክሰፍን እዩ። ምኽንያቱ ትራምፕ ሻሎም ከምጽእ እየ ብዛ ዓለም ኢሉና። እታ ሓንቲ ካብ ንዑ ዘምረጸቶ ኢኮኖሚን እቲ ኢኮኖሚ ከመሓይሾ ምዃኑን ሻሎም ከምጽእ ምዃኑን እዩ ዝዛረብ ዘሎ። ምኽንያቱ ብቢልዮናት ገንዘብ እዩ ካብ ኣሜሪካ ናብኡ ዝኸይድ፣ ማለት ናብ ኡክሬን፣ ናብ እስራኤል። ከምኡ እውን ካብ ካናዳ እውን፣ ካናዳ እውን ኣይሰማዕኩም ከይትኾኑ ሕማቕ ዜና ከስምዓኩም፣ 500 ሚልዮን ዶላር ሕጂ እውን ንኡክሬን ክኸይድ ከም ዘሎ፣ ኣይኖ ሕማቕ ክስምዓኩም እዩ። ኣይኖ፣ ኣይኖ። ሞርጌጅ መኽፈሊ ስኢንካ ስራሕካ ለይትን ቀትርን እናሰራሕካ ከምኡ ክትሰምዕ ከለኻ፣ ኣይኖ፣ ይፈታተነካ እዩ፣ ደምካ እዩ ዝፈልሕ። ግን it is what it is፣ ዝግበር የለን። ብዝኾነ ናይ ቭላድሚር ፑቲን ዝሃቦ President Putin has congratulated Donald Trump on his victory. The Russian leader said he was ready to talk to the president-elect as any ideas on ending what he called the Ukraine crisis were worth considering. Steve Rosenberg reports now from Sochi in southern Russia. ዶናልድ ትራምፕ፣ ቭላድሚር ፑቲን ምስ ዶናልድ ትራምፕ ዝርርብ ክገብር ተዳልዩ ከም ዘሎ፣ እቲ ዝርርብ ከኣ ናብ እዚ ናይ ኡክሬን ክራይሲስ ወይ ድማ ኣጋጢሙ ዘሎ ሽግር ንምፍታሕ ማለት እዩ፣ ኣብ ዝመጽእ ዘረባ ድሉው ምዃኑ እዩ ዝገልጽ ዘሎ። ብሓጺሩ፣ ከም ዝርድኣኒ እዚ ውግእ እዚ ከቋርጽ እዩ ዝብል ርድኢት ኣለኒ ኣነ ማለት እዩ። ማለት ክቕጽል ኣይክእልን እዩ። ናበይ እሞ ክኸይድ? ማሲ፣ ራሻ ክትሰዓር ኣይትኽእልን እያ። ኣይክኸውንን እዩ። ማለት ኣነ ክሓስቦ ከለኹ ራሻ ክትሰዓር ኢለ እቲ ሓሳብሲ ኣብ ርእሰይ ክፈጥሮ ከማን ኣይክእልን እየ። ራሻ ክትሰዓር ኣይትኽእልን እያ። ኡክሬን ከ ክትሰዓር ኣይትኽእልን እያ። ተሳዒራ እያ ደላ ኦልሬዲ፣ ግን ኮምፕሊትሊ ክትሕምሽሽ ኣይክእሉን እዮም። ማለት ኣሜሪካ ተሳዒራ ማለት እዩ። እሶም እዮም ሓይሊ ሓገዝ ዝህብዎም ዘለዉ። ስለዚ እዚ ብሰላማዊ መንገዲ ጥራይ ክተሓዝ ዝኽእል። ውግእ ንወላ ሓደ ኣብዚ ዝዕወት የለን። ሰብ ጥራይ ክጠፍእ። ቁጽሪ ጥራይ እዩ፣ ናምበር ጥራይ ክኸውን፣ ቁጽሪ ስታቲስቲክስ ክንድዚ ጎዲሎም ጥራይ ኢና ክንሰምዕ እምበር፣ ተዓዊቱ ኢልካ ክትርኢ ኮድ ባህ የለን። ሰብ ጥራይ ክጠፍእ። ሽዑ ምስ ጠፍአ ሰብ ክቕጽል እቲ ህይወት ከም ኖርማል ክምለስ እዩ። እቶም ጠፍኡ ክርስዑ እዮም። ብጣዕሚ ደሕዝን ናይ ውግእ ነገር። ዝኾነ፣ ዓምና ዝበሎ ኣሎ ንስምዓዮ። Уважаемые дамы и господа. He called the Ukraine crisis were worth considering. Steve Rosenberg reports now from Sochi in southern Russia. World leaders have been queuing up to congratulate America's new president. Добрый день, уважаемые дамы и господа. Vladimir Putin, though, had stayed silent till now. Donald Trump will love this. Его поведение в момент покушения на его The way he behaved during the attempt on his life, that made an impression on me. He's a brave man. Человек проявляет себя. Then more praise, as the Kremlin leader said he's ready to talk to Trump. ብጣዕሚ ሓያል ዝኾነ ወይ ተወፋይነት ዘለዎ መራሒ እዩ። ምኽንያቱ ክልተ ኣሳሲኔሽን ወይ ምጥፋእ ንዑ ብህይወቱ ገጢምዎ፣ ግን ብህይወት በዲሁ ምምጽኡ ሓያል ምዃኑ ዘርኢ እዩ ክብል እዩ ገሊፅዎ። ስለዚ ብጣዕሚ ኣድኒቐዮ ክብል እዩ ዝዛረብ ዘሎ። ትራምፕ ክሕጎስ እዩ። ትራምፕ፣ me and Putin are best friends ገለ እዩ ዝብለካ ሕጂ። ትራምፕ ትፈልጦ ተኾንኩም ኣብ ኢንተርቪው ዝህቦ ብጣዕሚ እዩ ከም ኖርማል ዝዛረብ። ማለት ከምዚ ቢዝነስማን ስለ ዝኾነ ናይ ፕሬዚደንሻል ኣዘራርባ ኣሎ። ፕሬዚደንት ክዛረብ ከሎ ትሰምዖም ኢኹም እንዳበሉ እዮም ዝዛረቡ። ትራምፕ ግን ቢዝነስማን እዩ። So ኩላ ርእሲ ርእሳ፣ me and Putin, we're best friends, we're close friends ገለገለ እዩ ዝብለካ። Anyway፣ ንከታተል። Момент покушения на его The way he behaved during the attempt on his life, that made an impression on me. He's a brave man. Человек проявляет себя. Then more praise, as the Kremlin leader said he's ready to talk to Trump. То, что было сказано по стремлению. What he said publicly about wanting to improve relations with Russia and resolve the Ukraine conflict, I think that at least deserves attention. I would like to take this opportunity to congratulate him on his election as the US president. С избранием на пост президента Соединенных Штатов Америки. በዚ ሰዓት እዚ ከመስግኖ ፈቱ፣ ፕሬዚደንት ኮይኑ ምምራፁ ኮንግራቹሌሽን ክብሎ ይፈቱ። ብዛዕባ ሰላም ክሰፍን ዝሓስቦ ዘሎ ዘረባ ዝበሎ እውን ቅቡል ኮይኑ እዩ ኣነ ዝረኽቦ ኢሉ። And try to use that to end the war in Ukraine on terms beneficial to Russia. Vladimir Putin made his comments at a conference in the mountains of southern Russia. The Kremlin is counting on a Trump administration to thaw ties with the West. ማለት ዋላ ንራሻ እውን ፅቡቅ እንተ ደኣ ሰላም ሰፊኑ፣ ምክንያቱ እፅበይዎ እዮም ዘለዉ እዮም ድብል ዘለዉ ቢቢሲ። ግን ኩሉ ግዜ ቢቢሲ ናይ መን እስታይ ምዃኑ ትግጥምዎ ስለ ዝኾንኩም ብዙሕ ኣብኡ ክንደፍእና ቀፂልና ናብ ብዛዕባ ትራምፕ ኢና እውን ሕጂ ክንዛረብ። ወይሲ ሓንሳብ ከስሕቐኩም፣ ሓንቲ ንእሽተይ ከስሕቐኩም፣ ኣብዚኣ ናይ ዳዊት ዝረኣኽዋ መልሲ እናሃበ ከሎ ነዚ ሓውና ኣብ ቲክቶክ ማለት እዩ፣ ብጣዕሚ ሓያል ሳዕሳዓ እዩ ወይ ወፂኡ እውን ላይቭ ዝዛረብ እዩ። ሓቂ ትሓሽሙ ኣይፈልጦን እየ፣ ግን ዳዊት እየ ዝፈልጦ ኣነ፣ ንዳዊት እየ ብዩቲዩብ ዝሪኦ። ሪኣክት ምስ ገበረ እየ ነታ ቪድዮ ምስ ረኣኽዋ እንተሰሓቕኩም ኢለ የምፅኣ ኣለኹ። ሰናይ ምክትታል። ኣብ ኤርትራ ዘሎ እምበር ኣብ ደገ ዘሎ ሰብ ኣይድግፍን። ድሕሪ ሕጂ ደጊም ዋላ ሓንቲ ኣይድግፍን። ልዕለይ ክትኮኑ ባዕልኹም ኣብዚ ኢኹም ናይሱ። ተቃወምቲ ይበሉኒ። ተቃወምቲ ድላዮም እንዳገበሩ፣ እንዳሃረሙኒ፣ እንዳቀተሉኒ ተዛሪበ ይፈልጥ። ንስኹም ግን፣ ንስኹም ኢኹም ኣቱም ከዳዓት። ድሕሪ ሕጂ ወይ ኣፍካ ምሓዝ ወይ ተቃዋሚ ምዃን ጥራይ እዩ። ካልእ ኣማራፂ የለን። ንስኹም ከዳዓት ኢኹም። ንስኹም ግን ሸጥኩምኒ። ንስኹም ግን ሸጥኩምና። እቶም ተቃወምቲ ከዓ ሓቆም እዮም። እቶም ተቃወምቲ ሓቆም እዮም። እቶም ተቃወምቲ እውን ሓቆም እዮም። ተጋሩ ተጋሩ ምስ በልኩም ኣበይ ከይዶም? ትፈልጥ፣ ሃገሮም ፀሊኦም ኣይኮኑን። ሃገሮም ፀሊኦም ኣይኮኑን። ንስኹም እዮም ኣሳጒግኩሞም። ንስኹም እዮም ኣሳጒግኩሞም። ልዕለይ ሃገራዊ ክኸውን ዝፍትን ሰብ የለን። እንዳጠማኹ፣ እንዳጠማኹ፣ ወላ ሓደ ዘይብለይ ዋላ ተቃወምቲ ምስክረሉ፣ ምስክርለይ። ሕጂ እዚ መንእሰይ እቲ ብጣዕሚ ናይ ምስዕሳዕ ወኒ ዘለዎ እንዲ ሓቀይ። እንታይ እዩ ገይሩኩም ተንብዕዎ ተሕርቕዎ ዘለኹም? እዚ ወዲ ካብ ቀደም ካብ ሊብያ ኣትሒዙ ናይ ምስዕሳዕ ሓርበኛ ዝነበረ እንዲ ሓቀይ። እንታይ ገይሩኩም ሕጂ ደኣ ተቆጥዕዎ ዘለኹም? ካብ ሊብያ ናብ ኢታሊ እንዳሰገሩ ነታ መርከብ እዚ ኩሉ ማዕበልን ንፋስን እንዳናወጻ ሰብ እዝግዮ ማርያም ማርያም እንዳበለ ኣነ ንህዝበይን ሃገረይን ዘይገብሮ ነገር የብለይን ኢሉ ካብ ሚእትን ገለን ሰብ ብድድ ኢሉ ዝሳዕስዐ መንእሰይ እንዲ ሓቀይ። ዋንታይ ደኣ ሕጂ እንታይ ገይርኩም ተሕርቕዎ ዘለኹም? ቅድሚ ሕጂ ናይ ምስዕሳዕ መሰሉ ተጋሂሱ። ምስ ሄለን መለስ ምስዕሳዕ ዶ ከሊእኹሞ ሓቀይ? ሕጂ ኸኣ እንታይ ኢኹም ኢልኩሞ ቲክቶክ እንዳ ሓዘን ቀይርዋ ዘሎ? እዚ ኩሉ መስዋእትታት ካብ ሊብያ ኣትሒዙ እንዳሳዕስዐ ባሕሪ ጨዲዱ ዝሓለፈ መንእሰይ እባ ማዕረ ክንድኡ ተጉህይዎ። ጽቡቕ ምሽ ምስ ኣዋልድ ገለ ስዕስዕ ነይሩ ሓደ ግዜ። ወይ ንሰን ኣሕዲግኩሞ ተኾይንኩም ምለስሉ። ወይ ምስዕሳዕ ተኾይኑ ኸኣ ዋላ ኣብ ገዛኹም ዓዲምኩም ድዩ ገለ ኣሳዕስዕዎ ለንቀነ ኣብ ላይቭ ጥራሕ እዩ ዝሓርቕ ዘሎ ይቁጣዕ ኣሎ። ደሓን መቸም ሳዕሳዕቲ ተጉህዩ እንዳበልና ንቐጽል እስከ። ኣነስ ዝበዝሐ ግዜ መራሒና መግለጺ ይህብ እንድዩ። እንታይ ከም ዝብል ግን ፍረ ነገሩ ሰሚዐ ኣይፈልጥን። 6 ሰዓት ሙሉእ ይከታተሎ፣ ወላ ሓንቲ ከይሓዝኩ ከኣ ይወጽእ። ነገር ከስምዕ፣ ኣነ ደኣ ጽቡቅ ገይረ ከስምዕ። ኣንታ ከስምዕ። ስምዓኒ ወዲ ዓንዲ። ክድህሎ እንዲ ደኣ፣ ክድህሎ እዩ እኮ ሕጂ። ኢማጂን 2 ሰዓት ኣብ ላይቭ ውዒልካ ግን ወላ ሓንቲ፣ ሜይቢ ኢንተርቴይንመንት ዶ ይኾን? ኣይ ቲንክ ንጆክ እዩ ዝገብሮ ኮይኑ ዝስምዓኒ። ኢንተርቴይንመንት እዩ ዝኾን። ንወዲ ሰብሲ ምስሓቕ ምጽዋት፣ እሱ እውን ሓደ ስራሕ እዩ ንባዕሉ። ያ፣ ነለኩም ንስሕቕ ኣለና ንሕና። ያ። ከፊተ ቀረዳካ ኣብ ላይፍ ምውዓለይ ምሕዳረይ ዘይተርፈ እንተኾነ ኣብ ላይፍ ክውዕል ሓዲረ ዩቱብ ኣብ ቀረዳካ ካብዚ ዝሓደ ዝጽበ ካብዚ ህዝቢ ዝጽበ ቀረዳካ ዓኽ። ዓኽ፣ ናብ ትራምፕ ንመለስ። ስታይ ከይኮነና ምሸት ከይወግሓና ቀሪቡ እዩ። ሕጂ እዚ ትራምፕ ምምራጹ እንታይ ኣሎ ደስክኦም ንምዕራባውያን ሃገራት ወይ ንኔቶ ማለት እዩ። ሓደ እቲ ናይ ኔቶ ግስጋሰ ወይ ምዕባለ ከዝሕሎን ከስግኦ ከደስክሎን ስለ ዝኽእል። ካልኣይ ኣብ መንጎ ራሻን ዩክሬንን ዘሎ ውግእ ጠጠው ከብሎ ይኽእል። ሕጂ ንገለ ክውፅዕ ከሎ ናይ ኣሜሪካ ናይ ዎር መሽን ዝብልዎ ግን እቲ ናቶም ጠበንጃ ድዩ ጠያይት ድዩ ኩሉ ንመሸጦ ንዖም ብጣዕሚ እዩ ደዋፅኦም። ስለዚ ሓደ ክህሰ ከሎ ድኸስቡ ኣለዎ፣ በዚ ረብሓታቶም ሲ ክኸስብዎ ይኽእሉ እዮም ዝብል ርድኢት እዩ ዘሎ። ዝበዝሕ ግዜ ኔቶ ኢልና ክንዛረብ ትሰምዑ እንዲኹም። ናይ ኔቶ ሃገራት ኣባላት መን እየን ዝብል ክጠቕሰልኩም። እሳተን ከ ኣልባንያ፣ ቤልጁም፣ ቡልጋርያ፣ ካናዳ፣ ክሮኤሽያ፣ ቸክ ሪፓብሊክ፣ ዴንማርክ፣ ኢስቶንያ፣ ፊንላንድ፣ ፍራንስ፣ ጀርመኒ፣ ግሪስ፣ ሃንገሪ፣ ኣይስላንድ፣ ኢታሊ፣ ላትቪያ፣ ሊቱዌንያ፣ ላክዘምበርግ፣ ሞንቴኔግሮ፣ ኔዘርላንድ፣ ኖርዝ ማሴዶንያ፣ ኖርወይ፣ ፖላንድ፣ ፖርቹጋል፣ ሮሜንያ፣ ስሎቫኪያ፣ ስሎቫንያ፣ ስፔን። ብሓጺሩ ኤሮጳ፣ ሕብረት ኣብ ዝበዝሓ ሃገራት ኤሮጳ ዘለዋ፣ ኣሜሪካ፣ ካናዳ፣ በዓል እየን ድኾና ዘለዋ። ሕጂ ነዚአን እንታይ ስግኣት እዩ ዝስምዐን ዘሎ ሓቢርና ንከታተል። Backing NATO's current project, the defense of Ukraine. Let's start with NATO's existential threat. NATO stands for North Atlantic Treaty Organization. It's a defensive alliance with 32 members, the US and Canada on one side of the Atlantic Ocean and 30 European nations on the other side, hence the name North Atlantic Treaty Organization. NATO promises to protect every member. An attack on one member is seen as an attack on all. That's the concept. It's supposed to be reassuring, but perhaps it was too reassuring for Europe. For decades, they took the foot off the gas. They allowed the US to act as their protector. They relied on Big Brother America when it came to any defensive needs. And it may have continued had it not been for Trump. Trump believes that Europe is taking the US for a ride. He thinks they aren't contributing enough. ብሓጺሩ፣ ሓደ ንትራምፕ ደስግኦም እንታይ ኣሎ መስለኩም? ትራምፕ ንኤሮጳ፣ ንኣሜሪካ ትብለጸላ ከም ዘላ ወይ ብብዝሒ ትጥቀመላ ከም ዘላ እዩ ዝዛረብ። ምኽንያቱ ኣሜሪካ ኣብ ዝኾነ ናይ ሽግራት ከጋጥም ከሎ ዝበዝሐ ፐርሰንቴጅ እያ ተዋፅእ። ስለዚ በዚ ኣሜሪካ ትውፅእ ኣላ ትብል እብለፁልና ኣለዉ በሃላይ እዩ። ሕጂ ብሰዓት እዚ ስግኣታት ይረአ ኣሎ ካብ ኤውሮጳውያን ሃገራት ማለት እዩ። To NATO, not paying their fair share. Trump had pointed this out throughout his first term, and in February, he made a threat. He said he may allow Russia to invade, and I'm quoting, delinquent NATO countries, nations who did not contribute 2% of their GDP to defense. This threat sent shockwaves through Europe. And objective እንታይ ኢሉ ነይሩ መስለኩም ትራምፕ? እተን ንኔቶ፣ ነቲ ኖርዘርን ኣትላንቲክ ትሪቲ ኦርጋናይዜሽን ነዚ ዘይሓገዛ ወይ 2% ናቲ ቶታል ናተን GDP ኮንትሪቢዩት ወይ ደየዋፅእ ሃገራት፣ ራሻ ከተጥቅዕ እንተመፅያ ከም ደይከላኸሉ ዝብል ኣውፂኡ ነይሩ፣ ተዛሪቡ ነይሩ። በዚ ከዓ ንኤውሮጳውያን ሕብረት ብጣዕሚ እዮም ሾክ ኣትዮም። ምክንያቱ እተን ደየዋፅኣ ክሰግኣ ጀሚረን። ስለዚ ሕጂ ፕሬዚደንት ንሱ ከዓ ኮይኑ ምምራፁ ኣብ ስግኣት እየን ዘለዋ። It did work. European NATO members decided to Trump-proof the alliance by just doing as he asked, by increasing their spending. Look at this graph. Up until last year, only 10 NATO members reached the 2% እዚ ሕጂ እቲ መጀመርታ ዘዋፅኦ ዝነበራ ገንዘብ እዩ። ትራምፕ ከምኡ ምስ በለ ግን ልክዕ ትራምፕ ካብ ዝዛረበሉ እዋን ጀሚረን ዝለዓለ ገንዘብ ከዋፅኣ እየን ጀሚረን። But finally, which is nevertheless also to participate in an overall strengthening of the alliance, in particular by fulfilling the contribution objectives and the famous 2% of the gross domestic product. እዚ ጀርመኒ፣ ፍራንስ እውን ናታ ከተዋፅያ ወሲና። We all know that, in case of doubt, the 2% can only be the lower limit in the long term. Both France and Germany were talking about NATO contributions yesterday, saying that even 2% was just the beginning. Talk about a complete U-turn. Both France and Germany seem to have secured their place in the NATO and maybe in Trump's good graces. But they're still worried. All of Europe is. And France wants to use this as an opportunity. President Emmanuel Macron wants to wean Europe away from the US. ኣብ ሰዓት እዚ ሕጂ ፕረዚደንት ማክሮን ናይ ፍራንስ ማለት እዩ፣ በዚ ኣጋጣሚ እዚ ኩላተን ናይ ኤውሮጳ ሃገራት ሰጊአን ከለዋሉ እዋን ንዕኦም ክዕወተሎም ወይ መሓዝኦም ክመስል ወይ ናቶም ጽኑዕ ዓርኪ ንክመስል ዝፍትኖ ዘሎ ኮይኑ ይስምዓኒ። As Europeans, and we must embrace it. We cannot delegate our security to the Americans forever. That is another form እቲ ናትና ጸጥታ ሲ ንኣሜሪካውያን ሂብና ክንነብር ኣይንኽእልን፣ ንባዕልና ጸጥታና ክንሕሉ ኣለና በሃላይ እዩ። Reliance on the United States. European leaders have gathered in Brussels today to decide how to go forward with this. So that is how NATO is dealing ኣብ ኢሮፕያን ዩኒየን ሕጂ ሎም መዓልቲ ኣኼባ ገይሮም ነይሮም። ምክንያቱ ከመይ ኢልና ኢና ክንቅጽል፣ ትራምፕ ካብ ተመርጸስ ከመይ ኢልና ኢና ክንቅጽል ዝብል ኣርእስቲ እዩ ማለት እዩ። In President Volodymyr Zelensky's basket. But Donald Trump doesn't think that way. He doesn't blame only Russia for the war. He blames Zelensky too. Trump has promised to end the war in Ukraine, and reports say that he could ask Ukraine to give up some of its territory to Russia. ሕጂ ትራምፕ እንታይ ኢሉ ነይሩ? ሰላም ከምጽእ ኣብዛ ዓለም እዚኣ፣ ናይ ራሽያን ዩክሬን ውግእ እውን ጠጠው ከነብሎ ኢና። ጠጠው ከብሎ እንተኮይኑ ግን ሓደ ነገር ክርዳእና ዘሎ፣ ራሽያ በምንም ተኣምር እቲ ግዝኣታት ሒዛቶ ዘላ፣ በዓል ዶኔስክ ከምኡውን ካልኦት ሃገራት ኣይክትመልሰሎምን እያ። ሕጂ ክኸውን እንተኮይኑ እቲ ሓንቲ ፍታሕ ዘላ እተን ኣኔክስ ዝገበረተን ወይ እተን ዝሓዘተን ግዝኣታት ናይ ራሻ ኮይነን ክተርፋ፣ ዩክሬን ስቕ ክትብል ክትገድፎ ጥራይ እዩ ሰላም ክመጽእ ዝኽእል። ኣዘርዋይስ ካልእ ዝበሃል የለን ፍታሕ። ትራምፕ ከዓ ነዚ ጉዳይ እዚ ይሰማማዓሉ እዩ። ስለዚ እሰማምዑ ድዮም፣ እሰማማዕ ድዩ ዘለንስኪ ኸ? So how does NATO plan to deal with this? How does Joe Biden plan to deal with this? Well, both camps have been taking steps to Trump-proof their war effort. Earlier this year, NATO took over some responsibilities from the United States. They set up a command center in Germany to coordinate aid supplies and training for Ukraine. By handing over this duty to NATO, the Biden administration partially Trump-proofed it. And that isn't all. Biden has ሕጂ ፕረዚደንት ባይደን ኣብ ሓላፍነት ከሎ ዝገበሮ እንታይ ኣሎ? እቲ ዝበዝሐ ሓላፍነት ወይ እቲ ዝበዝሐ ሓገዝ ካብ ኣሜሪካ ክመጽእ ከሎ ኣብ ኣሜሪካ ሄድኮርተር እዮም ዝቆጻጸሮ ነይሮም። ሕጂ ግን ክንዲ ኣሜሪካ ጥራይ ትቆጻጸሮ ናብ ኔቶ ማሕበር ኣብ ጀርማኒ ቦታ ከፊቶም ሄድኮርተርስ ማለት እዩ ክቆጻጸርዎ ከም ዝኽእሉ እቲ ሓላፍነት ካብ ኣሜሪካ ኣዛዝዋ ኣቢሎሞ ናብቲ ኔቶ ማለት እዩ። ስለዚ በዚ ምኽንያት ከዓ እቲ ትራምፕ 100 ካብ 100 ሓላፍነት ኣይክህልዎን እዩ። ስለዚ እዚ እንተበለ ዋላ ዝኾነ እውን እንተገበረ ዓቢ ጽልዋ ኣይክህልዎን እዩ ዝብል ርድኢት እዮም ሒዞም። Trying to expedite shipments of aid, the money already promised and allotted to Ukraine. He wants all the aid sent by the end of this year. And the logic again is simple: spend all the money fast before Trump takes the wallet back. እዚ እንታይ ዝብሉ ዘለዉ፣ ፕረዚደንት ባይደን ኣብ ሰዓት እዚ ዝተኻእሎም ዝለዓለ ገንዘብ ሕጂ ይሰዱ ኣለዉ ናብ ራሽያን ኡክሬንን። ምኽንያቱ ሕጂ እንተ ሰይዶሞ ንዓመታ ትራምፕ እንተ ደኣ ኣብ ኦፊስ መፅዩ እቲ ገንዘብ ኣይክስደድን እዩ፣ ጠጠው ክብል እዩ። ስለዚ ብዝተኻእሎም ገንዘብ ይሰዱ ኣለዉ ኣብ ሰዓት እዚ ቅድሚ ትራምፕ ምምፅኡ እያ ትብል ዘላ። Can't really do much else. New aid commitments won't be possible. Trump could just cancel them the minute he takes over. So there's a limit to Trump-proofing the Ukraine war. And that's bad news for Zelensky, but it may be good news for American taxpayers. እዚ ሰዓት እዚ ከዓ እንተ ደኣ እቲ ታክስ ብዙሕ ደይከፍሉ ኣለዉ ንኣሜሪካ ብዝሓሸ መልክዕ ክጸልዎም ይኽእል እዩ። ምኽንያቱ ዝበዝሐ ገንዘቦም ኣብ ውግእ ኣይክጠፍእን እዩ። እዚ ከዓ ሓጋዚ ኮይኑ እየ ኣነ ዝረኽቦ። በዚ ምኽንያት ናይ ራሽያን ኡክሬንን ውግእ ኣነ ኣብ ነዊሕ ከይከደ ዝቋረጽ ኮይኑ እዩ ዝስምዓኒ። እንተኾነ ናተይ ሓርፋፍ ገምጋሚ ፖለቲከኛ ከዓ ስለ ዘይኮንኩ ቃለይ ወሲድኩም ኣስተያየት ትግበርዎ። ግን ዝውዳእ ኮይኑ እዩ ዝስምዓኒ ኣነ። ንዓለምና እውን ሰላም ዝሰፍና ኮይኑ እዩ ዝስምዓኒ። ብዝኾነ ክቡራት ተኸታተልቲ ምሳይ ዝጸናሕኩም ኣዝየ ደመስግነኩም። ኣብ ቀጻሊ ብኻልእ ከምዚ መሃሪ ኣዘናጋዒ ወይ እዋናዊ ጉዳይ ዝበልክዎ ክሳብ ንራኸብ እዚ ወደሓንኩም። ነዛ መደብ ዝተኸታተልኩም እንተ ደኣ ኣለኹም ላይክ ብምግባር፣ ሼር ብምግባር፣ ከምኡውን ሳብስክራይብ ዘይገበርኩም ሳብስክራይብ ክትገብሩ ይምሕጸነኩም። ኦልሬዲ 50% ሳብስክራይብ ጌርኩም ኢኹም። ተሪፍኩም ዘለኹም 50% ሳብስክራይብ ክትገብሩ ብትሕትና ይሓትት። ኣብ ቀጻሊ ክሳብ ንራኸብ እዚ ወደሓንኩም።